ክንክሕስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ኣብ መንጎ ኣብያተ ትምህርቲ ዞባ ደቡብ ቀይሕ ባሕሪ ክካየድ ዝጸንሐ ውድድር ታሪኻዊ ፍልጠት ቡያ ኣብ መዛዘሚ ደረጃ በጺሕና ኣለና። ኮይኑ ግና፣ ተደራቢ ነጥቢ ዘምጽኡ ክልተ ተምሃሮ ስለ ዘሎ፣ ንመፈላለዩ ሕቶታት ክንሓትት ንዓቶም ነቶም ተምሃሮ ኣብ መድረኽ ይዕድም። ሑመድ ያሲን ኢጋሕለ ካብ ማእኸል ዳንካልያ፣ ሻሚ ሓምዱ ኣቡበከር ካብ ደቡብ ዳንካልያ፣ ሑመድ ሑሴን ኢጋሕለ። ጽቡቕ፣ ናብ መዛዘሚ ደረጃ ትበጽሕ ክኢልካ ማለት እዩ። ከመይ ይስምዓካ ኣሎ? እንሻላ፣ ኣምዕል በስ ኣይሰኖ መሃካልን። ኣይሰኖ፣ ክንዕወት ኢና ዝብል ተስፋ እዩ ዘለኒ ይብለና ኣሎ። ጽቡቕ፣ መረጽ ዶሮ ማዕና። ኢኒክ ሃይቱ። ኢኒክ ሃይቱ። ቀዳማይቲ ሕቶ። ኣብቶም ቀዳሞት ዓመታት ተጋድሎ ሓርነት ኤርትራ፣ እቲ ዝለዓለ ጸፍሒ ናይቲ ውድብ እንታይ ተባሂሉ ይጽዋዕ ነይሩ? እቲ ቀንዲ መደበሩ ኸ ኣበይ ነይሩ? ሰቨርን ካውንስል። ሰቨርን ካውንስል። ኦኬ። ላዕለዋይ ባይቶ ኣንክል የኔኒ። ኣንክል የኔኒ። ኢሮ ላምኪን። ኢሮ ካንኬ። ኣሜሪካ። ኣሜሪካ ሂና ጊባት ዱሪቶ። ባሮ ኮ ኣኒ ባሮ የኔኒ። መጋላ ሚጋ ማዕና። ኣልጄርያ። ኣልጄርያ፣ ኡሪት ዱር። ሱዳና። ግባት። መልሲ ክልተ ተዋሂብካ ኣለኻ። እቲ መልሲ ላዕለዋይ ባይቶ መደበሩ ከኣ ካይሮ ነይሩ። ሻሚ ሓምዱ ኣቡበከር ካብ ቀዳማይ ገዲፍካ ማለት እዩ። ካብ 2 ክሳብ 10 ዘሎ ሕቶታት። ናማያ። ናማያ ካልኣይቲ። ቀዳማይ ምንጪ ሓበሬታ ናይ ታሪኽ ተባሂሎም ዝግለጹ ኣርባዕተ ጥቐስ። ኮይንሲ፣ ዲያርሲ፣ ቡክስ፣ and as well as ዊፖንስ። ኢኒክ ሃይቶም ማዔምቦ ፕራይመሪ፣ ጊበት ኡሪ ከበርሃ፣ ብሒስ ሃይ። Question ዝተዓገሰ? History, primary source of history. Mention four types of primary, four examples of primary source of history. ኮይን። ኮይኒ። ቡክስ፣ ዊፖንስ፣ ዲያርስ፣ ኤክስትራ። ወረስ፣ ወረስ። ኮይንሲ። ምዕና ልትንትሞ፣ ምዕና ለጋሕ ስባህተይ ትንትሞ። ሰለስተ ነጥቢ ረኺብካ ኣለኻ። እተን መልሲ ደብዳቤታት፣ መዘክር፣ ኣልባሳት፣ ቅርስታት፣ ስእሊ፣ ጋዜጣ፣ ናይ ዓይኒ መሰኻኽር፣ ባዮግራፊ ወዘተ። ሕጂ ቀንዲ እቲ ናይ ዓይኒ መሰኻኽር እዩ ዘይጠቐስካዮ እምበር፣ እቲ ፕራይመሪ ሶርስ ወይ ቀዳማይ ምንጪ ንብሎምሲ፣ ዓይኒ መሰኻኽር እዩ ማለት እዩ። እዚ ናይ መፈላለዪ መድረኽ ሕቶታት ወይ ከዓ ዙርያ ሕቶታት ኣብዚ ዛዚምና ኣለና። የቐንየልና። ሕራይ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ኣብ ዝሓለፈ ክልተ መድረኻት ኣብ ዞባ ደቡብ ቀይሕ ባሕሪ ወደባዊት ከተማ ዓሰብ ዝተገብረ ውድድር ታሪኻዊ ፍልጠት ቡያ ኣቕሪብናልኩም ምንባርና ዝዝከር ኮይኑ፣ ኣብዚ ሕጂ እዋን ናይ መወዳእታን መዛዘሚ መድረኽ ዝሓለፉ፣ ኣብ መንጎኦም ከኣ ዝነበረ ሓያል ውድድር ሓሊፎም ዝለዓለ ነጥቢ ዘምጽኡ ናብ መዛዘሚ ደረጃ ዝበጽሑ ተምሃሮ ክነከይድ ኢና ማለት እዩ። ሻሚ ሓመዱ ካብ ደቡብ ዳንካል 15 ነጥቢ፣ ኣራንሺ ሃዋሽ ካብ ዓሰብ 16 ነጥቢ። ስምረት ሃዋሽ ካብ ንኡስ ዞባ ዓሰብ ተመሳሳሊ 16 ነጥቢ። ሙሳ እድሪስ ካብ ንኡስ ዞባ ማእከል ደንከል 16 ነጥቢ ብምርካብ ናብ መዛዘሚ መድረክ ሓሊፎም ኣሎ። ክቡራት ተወዳዳርቲ፣ እንኳዕ ደሓን መጻኹም። ሻሚ፣ እንኳዕ ምዑክ ትሜት፣ እንኳዕ ደሓን መጻኻ። እንኳዕ ምዑክ ሱክቲን። ምድላዋት ከመይ ኣሎ? ኣብ መዛዘሚ መድረክ ምስ በጻሕካሲ ከመይ ይስምዓካ ኣሎ? ዝገበርካዮ ምድላዋት፣ ሕጂ ትስፍዎ ነገር እንተሎ? Waan hadee karuku akhsugni awakadu yalli hilkatuku isru gaxsin namulu kiberluku ambalama. Yey akaha masowteni. Geyt inta macna. Yey hay, ankaxisa heni hammaray kattata heni hirub tahteni tanfarmo telleki. U gersi maraha rub tahteni tanfarmo telleki. Macnaha, buya heddiga calayli, manna heni hen tuddele. Ankaxisa maredde wakitanna wala calala heni hen maredde wakitan maxa kut xelta? Manna table. Anki sina mah tudde talle dahteni tenimi. Ankaxisa, ilera dahteni tani tannumu inki yabbehi wo yobben katikeke inki aidadu rakitak, sinni baado haidadu akaki adgonu dudani misubbataha ankaxisa yan yammaraha manfaataha dore digirta macna. ብጣዕሚ ጽቡቕ፣ ብጣዕሚ ጽቡቕ። ሻሚ ሓመዱሲ፣ ውድድር ታሪኻዊ ፍልጠት ቡያሲ ዝያዳ መን እዩ ዘረብሕ? እቶም ተወዳዳርቲ ድዩ እቶም ተኸታተልቲ ዝብል ሕቶ ክምልሶ ከሎሲ ንክልቲኦም ዘረብሕ እዩ። ዝያዳ ኸ እቲ ተወዳዳራይሲ መጽሓፍቲ ንምውካስ ዝያዳ ፍልጠት ንኽረክብ ዘተባብዕ እዩ። በዚ ኣጋጣሚ ኸ ኩሎም ተምሃሮ ነዚ ውድድር ንኽወዳደሩ ዕድመ ይቐርብ ኣሎ። ሕራይ፣ ብጣዕሚ ጽቡቕ። ሻሚ፣ ኣስተውዕል፣ እቲ ቀዳማይቲ ሕቶ፣ ኣፋዊ ምንጪ ሓደ ካብቶም ኣገደስቲ ምንጭታት ታሪኽ እዩ። ኣብዚ ምድብ እዚ ዝኣትዉ ዓይነታት ምንጪ ጥቕስ። ሃየዮነ ማይክን። ሃየዮናይ። ወረስ። ሃየዮናይ፣ ወይ ሰርኩ ህያ። Myths. Myths and tales. Myths and tales. Go ahead. Are example of Yeah. Rumors. Oh, go ahead. Durto. Source of document. Source of? Documents. Okay. ሰለስተ ነጥቢ ተዋሂብካ ኣለኻ። ናይ ዓይኒ ምስክርነት፣ ዕላል፣ ወሬ፣ ኣፋዊ ያታ፣ ኣብነታት ናይ ኣፋዊ ምንጪ እዩ። ጽቡቕ። ኣራንሺ ሃዋሽ ካብ ዓሰብ። ምድላዋት ከመይ ኣሎ? ምድላዋት ጽቡቕ። ዝሓለፈ መድረክ ሓሊፍኪ ንስኺ ኣብዚ መድረክ ብምብጻሕኪ ከመይ ይስምዓኪ? እቲ ምድላዋት ከኣ እስኪ ከመይ ከም ዝመስል እስኪ ግልጽ ኣስፊሕ ኣቢልኪ። እቲ ምድላዋት ኣዝዩ ምሽ ከምዚ ንዓኻስ ንኻልእ ግዜስ ኣብ ከመይ ኮንዲሽን ወይ ድማ ኣብ ከመይ ኩነታት ከም ዝነበርካ ነብስኻ ዝግምግም እዩ። ማለት ብዙሕ ነገር ኢኻ ትኸስብ። ነቲ ውድድር ኢልካስ ብዙሕ መጽሓፍትን ገለን ሪፈር ስለ ትገብርሲ ንቐጻሊ እውን ናይ ምንባብን ናይ ሪፈር ናይ ምግባር መጽሓፍትን ካልኦትን ምሽ ወልፊ ከም ትገብር ወይ ድማ ኣብ ሪፈር ምግባርን ኣብ ምንባብን ተገዳስነት ከም ትሕድር እዩ ዝገብረካ። ሕራይ ናብቲ ሕቶ ክንቕጽል። እቲ ኣብ 1980ታት ዝተሃንጸ ስትራቴጂያዊ ጽርግያ ብድሆ ንኣየኖት ቦታታት ክራኸብ ዝተሰርሐ ጽርግያታት እዩ? ንሰንሒትን ንሳሕልን። ኖ፣ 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 ንዓምበርበርን ኣብሽር። ንዓምበርበርን ሓሊበትን። ሓሊበት ምስ ዓምበርበብ። ሙሉእ መልሲ። ሓሊበት ምስ ዓምበርበብ። ሕራይ፣ ስምረት ኣዋሽ ትቕጽል ተወዳዳሪት። ስምረት፣ ከመይ ኣለና? ጽቡቕ። ደሓን ደለኺ? ምድላዋት ከመይ ኣሎ? ምድላዋት ጽቡቕ። ብፍላይ ናይዚ መወዳእታ መድረክ ምስ ኮነስ ከመይ ነይሩ? ምስቲ ሓፍትኺ ብሓንሳብ ዲኹም ትጽንዕዋ ወይስ እስኪ ከመይ ትገልጽዮ እቲ ኩነታት? እወ፣ ብሓንሳብ ነጽንዕ። እወ፣ ብመድረክ የፍርደና ዝብል ርድኢት ዘለዋ እታ ሓፍትኺስ ናትኪ ከመይ እዩ? ከም ናታ እዩ። ጽቡቕ፣ ንፉዓት፣ ንፉዓት። ናብቲ ሕቶ ክንከይድ። ላዕለዋይ ባይቶ ተጋድሎ ሓርነት ኤርትራ ነቲ ኣብ 1965 ዝተኣታተዎ ሓድሽ ወተሃደራዊ ኣወዳድባ ዘቕረበሉ መመኽነይታ ወይ ምጉት እንታይ ዝብል ነይሩ? እቲ ቀዳማይ እቶም ሓረካ ወይ ላዕለዋይ ውድብ ማለት እዩ። እቶም ናይ ELF ሲ ኣብ ምዕራባዊ ቆላታት ስለ ዓሪዶም ዘለዉ ሲ ንጸላኢ ቁሩብ ስክፍታ እዩ ክገብረሉ ኣብ ኤርትራውያን ዝብል ጽቡቕ፣ ነይሩ። ጽቡቕ፣ እዋ፣ እቲ ካልኣይ ቀጽል። ከዓኒ እቲ ህዝቢ በይኑ ንሰውራ ክቃለሶስ ኣይክእልን እዩ። በይኑ ምስ ወይ እቲ ሰውራ? ክብደት ክኽእሎስ ኣይክእልን እዩ። ሙሉእ መልሲ። መብዛሕትኦም ተጋደልቲ ተጋድሎ ሓርነት ኤርትራ ኣብ ምዕራባዊ ቆላታት ዓስኪሮም ስለ ዘለዉ፣ ንህላወ መግዛእቲ ኢትዮጵያ ኣብ ኤርትራ ንእሽቶ ስግኣት ጥራይ ስለ ዝፈጥር፣ ህዝቢ ነቲ ከባቢ ንበይኑ ሰውራ ክስንቕ ወይ ክዕንግል ስለ ዘይክእል፣ ዓቕሙ ስለ ዝጎድሎ ተባሂሉ ዝብል ምኽንያታ እዩ ነይሩ። ሙሳ ድሪስ ካብ ማእከል ደንከል። ሙሳ፣ እንኳዕ ምዑቅ ተመየተም ናብ መወዳእታ መድረክ ሲ እንኳዕ ብድሓን መጻኻ። እንታይ ይስምዓካ? እተን መድረኻት ሓሊፍካስ ናይ መዛዘሚ መድረክ ምብጻሕካስ ዝተገብረ ምድላዋት ይኹን ዝፈጥረልካ ሓጎስን ስምዒትን? ድማ እለ ስጉኔ ነካ ወክ ናይሲ ሞራል ሃይ ወዓዲና ሃይ ባሕረ ንሙክ ስጉኔ ኣወ ካፈረ ንሙክ ራዕኔ ምስ ሰብትሂ ቲ ገደክ ሲዶ ሓውዕኖ ወይም ቴክክ ማዕና መዓ ሓዶ ተማቴን ነው ሙሉ ማዕና ኪባኒ ኒሊ ነው ማዕና ኣዋ ወድሩይ ወጊ ተክ ተስፋኒ ዋክት ነው የሚሰብት ያ ዋክ ናይሲ ሞራላ። ብጣዕሚ፣ ብጣዕሚ ጽቡቕ ሙሳ ድሪስ። ኣብቶም ዝሓለፈ መድረኻት ሲ እቲ ናይ ምዕዋት ትኽእሎታት ቁሩብ ጽቢብ ዝበለ እዩ ነይሩ። ኣብዚ ሕጂ መወዳእታ መድረክ ኣርባዕተና ጥራይ ተሪፍና ስለ ዘለና ብውሕዱ ወይ ሳልሳይ እንተወሓደ ሲ ናይ ምዕዋት ትኽእሎስ ኣብዚ ደረጃ ዝሓሸ ስለ ዝኾነ ብጣዕሚ ጽቡቕ ይስምዓኒ እዩ ዝብል ዘሎ። ከምቲ ዝብሎ ዘለኻ ይግበረሉ። ጽቡቕ። ናብቲ ሕቶ ክንቕጽል። ሓምድ እድሪስ ዓዋተ ብረታዊ ቃልሲ ንምጅማር ሒዝዎም ዝወፁ ሰዓብቲ ክንደይ ነይሮም? ብረታዊ ቃልሲ ብወግዒ ዝተጀመረሉ ዕለትን ቦታን ከኣ ግለጽ። ሴፕቴምበር 1፣ 1961 ኣክትነ። እለ ሕምብሰ ሄንሚ ኣዳላይ መልሒና ኩኪኔኒ ለሐይታ ከግዳሪ ሉኪነ። ሙሉእ መልሲ። ምስ ሸውዓተ ዝኾኑ ሰዓብቱን ሽዱሽተ ዝኣረገ ብረትን ንበረኻ ብምውጻእ ብ1 መስከረም 1961 ኣብ ጎቦ ኣዳል ብዘካየድዎ ግጥም ብረታዊ ቃልሲ ተጀመረ። ጽቡቕ፣ ጽቡቕ። ሕራይ፣ ሻሚ። ሻሚ ኣስተውዕል፣ ካልኣይቲ ሕቶ። ህዝባዊ ግንባር ነቲ ህዝብን መሬትን በበደረጅኡ ሓራ ንምውጻእ ዝብል ስትራቴጂያዊ ህዝባዊ ኮይናት ተኸቲሉ ሓራ ዘውፅአን ቀዳሞት ሰለስተ ከተማታት ብቐደም ተኸተል ጥቀስ። ከረናይ፣ ናኽፋይ። ከሩራይ፣ ናኽፋይ። ከሩራይ፣ ናኽፋይ፣ ባራንቶ። ከረን። ከሩራይ፣ ናኽፋይ፣ ምዕን ኣልተን። ሰና፣ ድሩ፣ እድራዕ ሰኔ ንድሩ። እድራዕ ሰኔ ንድሩ። ድሩ፣ እድባህ ከማዕና። ኣልፊ፣ ሰቐለቦል፣ መልሕምት ባንኪ፣ መልሒኒ። የሲዱ ሕማይና፣ ወረስ፣ ቀሩራይ፣ ናኽፋይ፣ መልሕምት ባንኪ፣ መልሒኒ። ገሩራይ፣ ናኽፋይ፣ ባራንቱ። ጊበት፣ ከረን። ባራንቱ፣ ኦኬ፣ ከረን፣ ማከላይ። ኣገርዳት ስማይ። ላ፣ ላ፣ ዓሰብ። ርግእ ኢልካ። ምዕነል። ዓሰብ፣ አ? ሰለስተ ነጥቢ ረኺብካ ኣለኻ፣ ዝበዝሐን ስለ ዝጠቐስካ። ቀሮራ ኣብ መጀመርታ ጥሪ 1977፣ ናቕፋ መጋቢት 1977፣ ኣፍዓበት ሚያዝያ 1977 እዩ ነይሩ። ኣራንሺ ኣዋሽ። ሓራይ ኣራንሺ ካልኣይቲ ሕቶ። ቀዳማይ ጉባኤ ህዝባዊ ሓይልታት ሓርነት ኤርትራ መዓስ ተኻይዱ? ኣበይ? ድሕሪ እዚ ጉባኤ ስም ናይቲ ውድብ ናብ ምንታይ ተቐይሩ? ኣብ ጥሪ 1977 ኣብ ፋሕ ዝበሃል ናይ ሳሕል ቦታ ተኻይዱ። እቲ ውድብ ከኣ ናብ ህዝባዊ ግንባር ሓርነት ኤርትራ ዝብል ሽም ተዋሂብዎ ወይ ተቐይሩ። ሙሉእ መልሲ። ኣብ ጥሪ 1977 ኣብ ፋሕ ካብ ተጋድሎ ሓርነት ኤርትራ ናብ ህዝባዊ ግንባር ሓርነት ኤርትራ ተቐይሩ። ስምረት ኣዋሽ። ኣብ እዋን ብረታዊ ቃልሲ ልዕሊ 1000 ኪሎ ሜትር፣ ልዕሊ 1000 ኪሎ ሜትር ዝነውሓቱ ጽርግያ ተሃኒጹ ብምንባሩ ይግለጽ። ምህናጽ ናይዚ ጽርግያታት እዚ ብቐንዱ ሓላፍነት ናይ ኣየናይ ክፍሊ ህዝባዊ ግንባር እዩ ነይሩ? ክፍሊ ህንጻ ህዝባዊ ግንባር። ሙሉእ መልሲ፣ ክፍሊ ህንጻ ህዝባዊ ግንባር። ሙሳ እድሪስ። ምቋም ክፍልታት ካብ ተመኮሮ ሳውራ ኣየናይቲ ሃገር ዝተወስደ እዩ ነይሩ? ኣልጀርያ። ኣልጀርያ። ሙሉእ መልሲ። ዋርሳይ ነየቶ ሴደክና ዋርሳይ ታሪክ ባቤዮ ያበከሎ። ሶናቴ ነዌን መላብና ኣብቲ ለትርያ ተርዌ። ለትርያ ተርዌ። ለትርያ ተርዌ። ኦኬ፣ ናብ ሳልሳይቲ ሕቶታት ክንኸይድ። ሻሚ ሓመዱ፣ መግዛእቲ ስርዓት ኢትዮጵያ ንህላዌ ብረታዊ ቃልሲ ኤርትራ ንኽሕድ ኣብ ዝገበሮ ዝነበረ ፈተነ፣ ንሰውራ ኤርትራ እንታይ ዝብል ጠቐነ ክለግበሉ ይፍትን ነይሩ? ዓረብ ድዋን ኔህሩብ ቴት ኔህት ኔህት ኔህድ ሴት ኣንሲፍታ ኣርህን። ሙሉእ መልሲ። ብጸላእቲ ኢትዮጵያ ዝኾና ሃገራት ዓረብ ዝተበገሰን ዝድግፍን ሃገራዊ ሰረት ዘይብሉ ምንቅስቃስ እዩ ክብል ይጥቁኖ ነበረ። ኣራይ፣ ኣራንሺ ሃዋስ፣ ሳልሳይቲ ሕቶ። ቱርካውያን ካብ ገማግም ቀይሕ ባሕሪ ሓሊፎም ግዝኣቶም ንከበሳታት ከስፍሑ ኣብ ዝገበርዎ ፈተነ ተቓዊሙ ዝሰዓሮም መራሒ ምድሪ ባሕሪ ዝነበረ መን ይበሃል? ባሕረ ነጋሲ ኢሳቅ። ባሕረ ነጋሲ ኢሳቅ። ሙሉእ መልሲ። ስምረት ኣዋሽ። ደርጊ ዘቖሞ ዓፋን ጓድ ብዝብል ስም ዝፍለጥ ኣሃዱ ዝፍጽሞ ዝነበረ ዕማም ግለጽ። እዚኦም ዓፋን ጓድ ዝበሃሉ ኣሃዱ ብጸላም ንመንእሰያት ካብ ገዝኦም ኣውፂኦም ቀቲሎም ኣብ ጎደናታት ይሓንቆም ነይሮም። ካልእ ከዓ ኣብ ሰብ ዝተኣከበሉ ቡምባ ደርብዮም ንሰላማውያን ሰባት ብምስባብ ይኣስሩ ነይሮም። ሙሉእ መልሲ። ዓፋን ጓድ ናይ ቅትለት ጭፍራ ወይ ዴዝ ስኳድ ኮይኑ ብጸላም መንእሰያት ካብ ገዝኦም ኣውፂኡ ብእኩብን ብውልቅን ብስልኪ ሓኒቑ ኣብ ጎደናታት ዝደርቢ ምስጢራዊ ኣሃዱ እዩ። ብተወሳኺ ኣብ እኩብ ሰብ ዝረከቦ ቦታታት ቦምባታት ብምድርባይ ሰብ ዝቐትልን ብኡ ኣሳቢቡ ብዙሓት ንጹሃት ዝኣስርን እዩ። ሙሳ ድሪስ ማእኸል ደንካልያ። ሙሳ፣ ሳልሳይቲ ሕቶ ኣስተውዒል። ደጀን ክበሃል እንከሎ እንታይ ማለት እዩ? ደጀን እያና ሂኒንሚ ዎ ዲፋዓክ ወዲሪል ያ ኤሪትሪያ ዲፋዓክ ወዲሪል የነ ሄኒ ያን ኣረሓይ ማዕና ኣስላሓት ኬ ሓርቢ ኩክትማ ሄኒ ያን ምዑሩ የነ ያን ኣረሓያ ማዕና ኤለ የነ ኒክቲም ማዕና ሳሕብ። ሙሉእ መልሲ። ደጀን ማለት ድሕሪ መከላኸሊ መስመር ህዝባዊ ሰራዊት ዝነበረ ትካላት ሳውራ ዝነበረሉ ንጥፈታት ዘካየደሉ ሓራ መሬት እዩ ነይሩ። ሻሚ፣ ኣብ መላእ ዕምሪ ብረታዊ ቃልሲ ህዝቢ ኤርትራ ክንደይ ወተሃደራት ኢትዮጵያ ተማሪኾም ናብ ዓዶምን ናብ ዝመረጽዎ ቦታን ተፋንዮም? ኮንቶን ከ ናብ መልፊ። ሕቡስ፣ ጊበት። ስራግስ። Birtele gaadi huddurtu 30 sanate haddata, Barabar salihin huddurtu, embokra bahanama ille habokfan Ethiopia ki bideni hiyenini, gabari gaba gaba bideni hiyenin ande idma magidektene. Ibiden mara baado gahisenin ke garsi baado rubeni ma bena hanu kenen. Konton ke namul finna. Gibbat uli kabar. 120,000. Mageni to gahsa gibbat. 52,000፣ 120,000 ይብል ኣሎ። እስኪ ሓንቲ ዕድል። እስሮስ። መልሲ ኣይረኸበን። ልዕሊ 160,000 ነይሮም። ኣራንሺ። ሓረካ ብረታዊ ቃልሲ ንምጅማር ናብ ሜዳ ዝሰደደቶም ተዋጋኢ ሓይሊ ክንደይ ነይሩ? 50። 50። ሙሉእ መልሲ፣ 50። ስምረት ኣዋሽ፣ ራብዓይቲ ናይ መወዳእታ ሕቶ። መሳፍንቲ ትግራይን ኣምሓራን ኣብ ልዕሊ ህዝቢ ኤርትራ ዝወረደ ግፍዒ ኣብ ምስላታትን ጽዋን ሕብረተሰብና ተሰኒዱ ኣሎ። ሓደ ካብኡ ብዘበነ ውበ ዘጸመመ ውበ ክብል ነበረ ዝብል እዩ። መሰረት ናይዚ ብሂሉ እንታይ እዩ? ኣጆኻ። መሰረት ናይ ዝበሎ ናይዚ ብዘበነ ውበ ዝጸመመ ውበ ክብል ነበረ ማለት ኣብ በቲ ናይ መሳፍንቲ ትግራይን ኣምሓራን ተወኪስና፣ እቲ ኣብ ናይ ዘበነ መሳፍንቲ ትግራይን ኣምሓራን ዝተገረፈ ስምረትሲ ኣይጠፍአን እዩ ማለት እዩ። እስኪ ቁሩብ ኣስፍሓዮ፣ እቲ ዝነበረ ኩነታት ዝገልጽ እስኪ። ንኣብነት ሕጂ ደርግ ኣብ ናደው እዝ ምስ ተሳዕረ 400 ሰባት ክቐትል እንከሎሲ፣ እዚ ነገር እዚ ክርሳዕ ኣይክእልን እዩ። እንዳተዘከረ ይነብር ኣሎ ክሳብ ሕጂ። ብኸምኡ ድማ እቲ በሰላታት ኣይርሳዕን ማለት እዩ። ሓራይ፣ መልሲ ኣይረኸበትን። ራእሲ ውበ ዝተባህለ ወራሪ ዝተቖልወ ርሱን ዓተር ኣብ እዝኒ ብምእታው ንቀዳሞት ወለድና የሳቒ ስለ ዝነበረ፣ ነዚ ምረትን ስቓይን ናይዚ ንምግላጽ ዝተባህለ እዩ ማለት እዩ። ሙሳ እድሪስ፣ ናይ መወዳእታ ሕቶ። ህዝባዊ ሓይልታት ሓርነት ኤርትራ ንግጉይ ኣካይዳ ተጋድሎ ሓርነት ኤርትራ ብምቕዋም ዝተፈለየ ወገናት ድሕሪ ምስማረን ዘቖመ ውድብ እዩ። እተን ህዝባዊ ሓይልታት ሓርነት ኤርትራ ዝመስረታ ወገናት ስመየን፣ መዓስከ ሰሚረን? Keni kiyo hini hammari EPLF 1 hay, EPLF 2, EPLF 3 ktin. ELF kiyo hini hammari. Tamaraka EPLF 1 ke EPLF 2 1974 hu hitte geni henen. ናይን ሰነት እስኪ። ሰነት 1986። ሰነት 1900፣ ሙሉእ መልሲ። እተን ወገናት ቀዳማይ ወገን ህዝባዊ ሓይልታት፣ ካልኣይ ወገን ህዝባዊ ሓይልታት፣ ሳልሳይ ወገን ህዝባዊ ሓይልታት ሓርነት ኤርትራ ዑበል እዩ። ቀዳማይን ካልኣይ ወገን ኣብ 73 ክሓብራ እንከለዋ፣ ጉጅለ ዑበል ድማ ኣብ ወርሒ ናብ ህዝባዊ ግንባር ተጸንበረት። እቲ ዝሰመረ ሓይሊ ህዝባዊ ሓይልታት ሓርነት ኤርትራ ተሰምየን። ዝኸበርኩም ተወዳደርቲ ታሪኻዊ ፍልጠት ቡያ፣ እቲ ዝካየድ ዝጸንሐ መወዳእታ መድረክ ክልተዮም ሓደ ዓይነት ነጥቢ ወይ ከዓ ተደራቢ ነጥቢ ዘምጽዎ ስለ ዘሎ፣ ነቶም ማዕረ ነጥቢ ዘምጽኡ ናይ ምፍልላይ ውድድር ክንከይድ ኢና። እቶም ተወዳደርቲ ኣራንሺ ሃዋሽ ካብ ዓሰብ፣ ሙሳ እድሪስ ካብ ንኡስ ዞባ ማእከል ደንከል። ኣራንሺ ሃዋስ፣ ካባኺ ንጅምር። ኣብ ሕቶታት ምረጽ። ሓሙሽተ። ሓሙሽተ። ኣብ ዋዕላ ኣዶብሓ ዝቖመት ጠቕላሊት መሪሕነት ቅያዳ ኣልዓማ ክንደይ ኣባላት ነይሮማ? ካብኦም ንስሙር ሓይልን ነተን ድሒረን ዝተጸንበራ ቀዳማይትን ካልኣይትን ክፍልታት ዝውክሉ ከክንደይ ነይሮም? ቅያዳ ኣልዓማ 38 ኣባላት ነይሮሞም። ካብዚኦም እቶም 18 ነቶም ስሙራን ሓይሊ ይገልጽ ነይሩ። እቶም 20 ኸዓ ንቐዳማይን ንካልኣይን። ሙሉእ መልሲ፣ ሙሉእ መልሲ። ኣጣቕዑላ እስኪ። ጠቕላሊት መሪሕነት ቅያዳ ኣልዓማ ብ38 ኣባላት ዝቖመት መሪሕነት እያ ነይራ። ካብኦም 18 ካብ ወከልቲ ስሙር ሓይሊ፣ 20 ድማ ካብ ወከልቲ ቀዳማይትን ካልኣይትን ክፍልታት ዝተዋጽኡ ነበሩ። ሙሳ፣ ቁጽሪ 5 ገዲፍካ ካብ 1 ክሳብ 4። 4። 100 ዓመት ሓደ ዘመን ክንብሎ እንከሎና፣ ን10 ዓመት እንታይ ንብሎ? ዲኬድ ኢና። ዲኬድስ። ሙሉእ መልሲ ኣጣቕዑሎ። ወይ ዕቑድ ወይ ዲኬድስ ይበሃል። ኣራንሺ መረጺ። ሸሞንተ። ሸሞንተ። ንዝሓለፈ ሕብረተሰባት ብዝሓደግዎ ቅርስታትን ተረፍ መረፍን ብምትንታን ዘጸንዕ ዓውዲ እንታይ ይበሃል? ስነ ጥንቲ ወይ ድማ ኣርኪኦሎጂ። ሙሉእ መልሲ። ስነ ቅርሲ ወይ ኣርኪኦሎጂ ንብሎም ማለት እዩ። ኣብ ሙሳ። ሽዱሽተ። ሽዱሽተ ምሽ? እቲ ካብ 14 ጥቅምቲ ክሳብ 16 ሕዳር 1971 ዝተኻየደ ቀዳማይ ጉባኤ ተጋድሎ ሓርነት ኤርትራ ኣብ ጉዳይ ናይተን ካብቲ ውድብ ዝተፈልያ ወገናት ዝሕልፍዎ ውሳነ እንታይ ይብል ነይሩ? ናማ ማዓተ ኬን ቤት ህትነሂ ትሁ ክኒክታ ኤሪትሪያን ማዕና ህዎ ሐርቢ ቦዳ ናማ ማሶይና ማዕና ቱ ፓርቲስ ማዕና። ሂታላ ሀብደ ዋይታ ሚሰብትሂ፣ ኢንኪቱ ተዳሮኒን ፋዲንታ ኬኒ ኪንቴህትኔሂ፣ ነመ ሃይቱሁ፣ ኢንኪቱ ሀዱረ ዋይቴን ሲንትክኪ፣ ኬኒክ ሰብሪኑ ካውንሲል ኬሚራ ሒኑት፣ ታትሩሲኒ ሃንፋርሙሁ ወሳኔ ሲኒል ቤኑ፣ ስጉምት ሲኒል ቤኑ፣ አንገሌ ዋይቴን ሲንትክኪ ኬኒ ኬኒ ሂኒ። ምሉእ መልሲ። ኣብ ጉዳይ ናይተን ዝተፈለያ ወገናት እቲ ጉባኤ ሳውራ ኤርትራ ካብ ሓደ ውድብ ንላዕሊ ኣየጻወርን እዩ ብምባል ናብ ተጋድሎ ሓርነት ኤርትራ ክምለሳ ብምእዛዝ፣ እዚ ምስ ዘይከውን ግን ሳውራዊ ባይቶ ንድሕነት ሳውራ ኣድላይ ዝበለ ስጉምቲ እንተላይ ወተሃደራዊ ሓይሊ ክጥቀም ሓላፍነት ሃቦ። ኣራንሺ መረጺ። ቁጽሪ 1፣ 2፣ 3፣ 7 2፣ ተሪፋ። 2። ቁጽሪ 2 ምሽ? ኣብ ታሪኽ ማእከላይ ዘመን ናይ ኤርትራ ካብ ዝተረኣዩ ዓበይቲ ምዕባለታት ወይ ፍጻመታት ኣርባዕተ ጥቐስ። ምፍሕፋሕ ናይ ቱርክን ናይ ፖርቱጋልን ወይ ድማ ተገዳስነት ናይ ውድድር ናይ ቱርክን ናይ ፖርቱጋልን ንገማግም ቀይሕ ባሕሪ ምሓዝ። ካልኣይ፣ ንግስነት ቤጃ ከስፋሕፍሕ ጀሚሩ። ሳልሳይ፣ ኣገው ዝበሃሉ ማይግሬሽን፣ ወይ ድማ ስደተኛታት ናብ ኤርትራ ክኣትዉ ጀሚሮም። ራብዓይ ከዓ፣ ምትእትታው ምስልምና ናብ ኤርትራ። ሓምሻይ ከዓ መሳፍንቲ ትግራይን ማህዳውያን ባዕዳዊ መግዛእቲ ኣብ ምዕራባዊ ቆላታት። ሙሉእ መልሲ። ምስፍሕፋሕ ቤጃን ምትእትታው እስልምናን ስደት ኣጋው ቱርኪን ፖርቱጋልን ንኤርትራ ንምቁጽጻርን ፈተነታት ኣካይዶም። ወራርን ምስፍሕፋሕን መሳፍንቲ ትግራይን ኣምሓራን ኣብ ልዕሊ ኤርትራ ኣብ 19 ክፍሊ ዘመን ዝተረኣየ ውድድር ኣብ መንጎ መሳፍንቲ ኣምሓራን ትግራይን ካብኡ ግብፃውያን ኣብ ኤርትራ ምምጻእ እዩ ነይሩ። ሙሳ። 1። ቁጽሪ 1። ምንጪ ኣብ ታሪኽ እንታይ ማለት እዩ? The meaning of ተማህቴት። The meaning of the source of history. The meaning of the source of history is Go ahead. It is based on facts معناها. Based on facts. History is based on facts. Okay. When human beings started to write, the source of history is when human beings started to write معناها after prehistory. Source of history, history is based on fact. It is መልሲ ኣይረኸበን። ምንጪ ታሪኽ ንምጽሓፍን ንምርዳእን ዝጥቀም መወከሲ ነገር እዩ። ታሪኽ ብዘይ ምንጪ ኣይጽሓፍን እዩ። ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ኣብ መንጎ ኣብያተ ትምህርቲ ዞባ ደቡባዊ ቀይሕ ባሕሪ ዝካየድ ዝጸንሐ ውድድር ታሪኻዊ ፍልጠት ቡያ ኣብዚ ተዛዚሙ ኣሎ። ዝቕጽል መደብና ምዕዳል ሽልማት ነቶም ዕዉታት ተምሃሮ ክኸውን እዩ። ክሳብ ሽዑ ይቐንየልና። ደሓን ጽንሑ። ናይ ተምሃሮ ሳልሳይ ኮይኑ ዝወፀ ወይ ከዓ ዝወፀት ስምረት ኣዋሽ ብ28 ነጥቢ ካብ ንኡስ ዞባ ዓሰብ። ስዱሕ ዓይዱ ደውዒም ስምረት ኣዋሽ። ካልኣይ ዝወፀ ሙሳ እድሪስ ካብ ንኡስ ዞባ ማእከል ደንከል። ሽልማት ሞባይል፣ ናይ ሳልሳይ ዝወፀ ሞባይል፣ ናይ ካልኣይ ዝወፀ ኸዓ ብደረጃ ካብኣ ምዕብል ዝበለት ሞባይል። እንኳዕ ሓጎሰካ። ኤኒክ ሓይቱ ደውዒም ጎብለል ናይዚ ናይ ተምሃሮ ናይ ውድድር ታሪኻዊ ፍልጠት ቡያ ኮይና ዝወፀት ካብ ንኡስ ዞባ ዓሰብ ተምሃሪት ኣራንሺ ሃዋሽ ብሙሉእ ነጥቢ። እዘን ተወዳደርቲ ክልቲአን ኣሕዋት እየን። ኣዝዩ ልዑል ናይ ውድድር መንፈስ ዝነበሮ ውድድር እዩ ነይሩ። እንኳዕ ሓጎሰኪ፣ እንኳዕ ሓጎሰክን። ታብለት። ታብለት። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።